دبداب بفقري نلب خيف كيره سبات نصباقي عبواغا هيبم كزاربو لخلو ايغرمننيو مخنياتو عينخ انتي دراراب كازبሃል ኮይኑ ግን ጽባቐ ንበይኑ ኣኻለ ከም ዘይኮነ ትዝ ይብለካ ክብረተይ እንታይ ንምባል እዩ ኩሉ ደትብል ትህሉይ ጽባቐ ድርት መለክዕ የብሉን ብዓይኒ ጠማት እዩ ዝምዘን ኮይኑ ድማ ንስኺ ብዓይነይ ጽባቕቲ ጥራሕ ኣይኮንክን ብዓብዩ ጽባቐ ይኺ ጽባቐ ኸነ ምግላጽ ሚልዮናት ቃላት ኣፍሲስካ ይኽልወን እዮም ክብረተይ ፈጣሪ ውሕልነቱ ኸሪኢሉ ተመኪሕ ዝፈጠረኪ ክትመስሊ ኮታስ ንስኺ ብዓይኒ ትውሰድ መድሃኒት ይኺ ሓላለይ ኣብ ዘበነ ንጉስ ሰሎሞን ንግስቲ ሳባ ትበሃል ሰብ ነይራ ንግስቲ ሳባ ነቲ ሓያልን ምክሩ ንጉስ ሰሎሞን መናድቕ ልቡ ፈንቂላ ብፍትወት ዘዕበደቶ ግርምቲ ፍጥረት እያ ነይራ ዓቐን ጽባቐኣ ብዕላል ክትሰምዕ ከለኻ እዋ ከመይ ድበለት እያ ነይራ እያ ተብል ኣነ ድማ ንዓኺ ምስ ረኣኹ እዛ ቆልዓስ ገለ ድኡ ከም ናይ ንግስቲ ሳባ ዓሌት ይህልዋ ይኸውን ኢለ ጽባቐኺ ምስ ንግስቲ ሳባ ዝተኣሳሰርክዎ ሓደ ነገር ክብለኪ ስለ ዘለኹ እየ ክብረተይ ንግስቲ ሳባ ፍሊትን ፍቱትን ዝገበራ መልክዓ ጥራሕ ኣይነበረን ልቦናኣ ሰፊሕ ተሓስቦ ትፍጽም ክብረ ሰብ ዘለዋ ደፋር ግን ካልእዋሕ ነይራ ኣብዚሕካ ለይዳ ኣይትበልን እምበር ንግስቲ ሳባ ክብለክ ፍቅድለይ ምኽንያቱ ንስኺ ጽባቐ ጥራሕ ኣይኮንክን ተዓድልኪ ቅንዕናኽን ልቦናኽን ሓልየትክን ለውሃትክን መግቢ ሕልና እዩ ከምዚ ስለ ዝኾንክ ድማ ደሓስበኪ ዝናፍቐኪ ሕስብ ከብለኪ ይግደድ በቃ ክብረተይ ይሓስበክ በቃ ሕስብ ይውዕለኪ ኣብ ዘይትፈልጥለይ ብኣኺ ይቁንዞ ግና ምቁንዛዊ ድማ ደይጸሎ ኣፍቂረኪ ዝኸውን ዘሎ ማለት እዩ በቃ ወኹም እዩ ዓይነይ እምበር ልበይ ኣታሊልን ይፈልጥን ልበይ ኣምነ እንካ ኣፍቀርክዋ ኢለ ድማ ሕጉስ ይብል ምኽንያቱ ፈቃር ልቢ ክህልወካ ንበዓሉ ዓብ ጸጋ ስለ ዝኾነ ድሓር ኣትምልዖ ጻደፍ ንዓኽስ ምፍቃር እኳ ክውሕደኪ እባኻ ሓተኪ ሰባት ብዛዕባ ጽባቐ ክነጊሮም ክፈልጡ ዶ ማለት ብኻልእ ከይመስለኪ ኩልና ደቂ ሰባት ጽቡቓት ምዃንና ፈልጥ እየ ምኽንያቱ ኣምላኽ ንኹልና ትበርሂዎ ኩሉ ስለ ዝፈጠረና ናትክ ግን ሓለፍ ኣለዎ ክብረተይ ሃንገፍታ ሽታኺ ከም ዕጣን ከርበ እዩ እቲ ድሙቕ ብርሃን ዓይንኺ ኣትኪሉ ምስ ጠመተካ ከይፈተኻ ክደንን እዩ ዝገብር ከናፍርከ ከዓ እሞ ረብዒ መቃለሚ ኣትወረዳ ስዲ ከይትብልን እምበር ኣምላኽ ንኸናፈርክስ ንኽሰዓብ እምበር ንኽትዛረብሉ ኢሉ ይፈጠሮም እሞ ፍቕረይ እዚ ኩሉ እንትና ክትደማሚሩ ንልበይ ክፈታትኖ ይፍለጠን ኣሎ ኣፍቂረኪ በቃ ዓቑን ዝሓለፈ ዓቐን ጽባቐ ክገሊፀ ከምዘይውድኦ ነጊረኪ ኣነ ግን ዝያዳ ንልብኺ የፍቂረ እወ ንልብኺ የፍቂረ ምኽንያቱ ኣብ መጽሓፍ ልብሳሌም ደጋዊ ጽባቐ መሸፈን ውሽጣዊ ዕርቃን እዩ ዝብል ኣባህላ ስለ ዘሎ ግና ርኢኻ ዘይትሕለፍ ኮይንኩኒ ከም ስስዕ ኮይትቖፅርኒ ነቲ ጽፉፍ ሕውነትና ከይከስሮ ብዙሕ ግዜ ከም ደንግርፃን ቃንዛይ ንውሽጠይ ውሒደ እየ ቃንዛ ፍቕሪ ግን ብቐሊሉ ዝዕገስ ኣይኮነን ኣካለይ ከምቲ ዳርጋ ፈውሲሎሞ ምፍላጥ ሕማሜ ዝበለቶ ድምፃዊት ደናይት ዮሃንስ ካልእሲ ትረፍ ቃንዛይ ክትፈልጥለይ ደልየ እወ በቃ ፍለጥለይ ኣነ ምርኽኬ ጽኻይ ጽኻ ፍርቅኹ እንታልዩ ዝበለ ሓደ ተዛራቢ ጸላኢና ኣቦይ ንይሕመሞ ፍቕሪ ናተይ ብዙሕ ክሰክፈኪ ይደልን እየ ፍቕሪ ማለት ነቲ ተፍቅሮ ሰብ ናይ ግድን ናትካ ምግባር ዘይኮነስ ናይቲ ትፈትዎ ሰብ ሰናይ ነገር ምምና እዩ ንኽውንነኪ ዘለና ህርፋን ሰማይ ጠቀስ እኳ እንተኾነ ሕራይክን እምቢታኽን ግን ብማዕር እየ ዘኽብሮ ቁኑዕ ልብን ንጹሕ ህልናን እንድሕር ሃልይካ ዝግባእ ዋጋ ከፊሉ ልብኻ ዝዕድግ ሰብ ኣይስእን ኢኻ ዝበለጸ ግን ምስ ተፍቅሮ ሰብ ክትነብር ከለኻ እዩ ጽብቕቲ ሕብሪ የፍቅረኪ ሕመቐይ ሸፊንኪ ሰብኣይ ከተጭንወኒ ሓልዮትክን ፍቕርኽን መጊብ ክስርኽ ክትዕጠቕኒ ዓብ ባህግለኒ ምኽንያቱ ብድሕሪቶም ኩሎም ዕውታት ኣሰብኡት ሓያሎት ኣንስቲ ከም ዘለዋ ስለ ዝፍለጥ ቃንዛ ውሽጠይ ተረዲእኺ መድሃኒተይ ክትኮኒ ተስፋ ይገብር ጠጥዕሚ ይሕሰብ ፍቕረይ ኣምላኽ ምሳኺ ይኹን ኣይ ላቭ ዩ ኣዳላዊ ሽደን ሰሎሞን